ኣልኢማም ኣልቡኻሪ ረሒመሁላሁ ተዓላ ኣብ ክቡር መጽሓፉ الجامع الصحيح المسند من أحاديث النبي صلى الله عليه وسلم ማዕረ ማዕረ ጌርና ምስቲ ዛንትኦም ናይ ሰይድና ሙሓመድ ሰለላሁ ዐለይሂ ወሰለም ንምህር። ሎማዓንቲ ብዛዕባ ኣገባብ ናይ ትምህርቲ፣ ቀደም ከመይ ገይሮም ይምሃሩ ነይሮም፣ ከመይ ገይሮም የምህሩ ነይሮም፣ እቲ ትምህርቲ ወዲ ሰብ ክመሃር እንከሎ ብኸመይ ገይሮም ተቐቢሎሞ ካብ ሰይድና ሙሓመድ ሰለላሁ ዐለይሂ ወሰለም። ብሓጺሩ ክቡራት ሰማዕትና፣ ወዲ ሰብ ደንቆሮ እዩ። ክውለድ እንከሎ ብድንቁርና እዩ ዝውለድ። ረበል ዓለሚን ይብል፣ "والله أخرجكم من بطون أمهاتكم لا تعلمون شيئا." ያኒ ካብ ከብዲ ኣዴኻ ክትወጽእ ከለኻ ደንቆሮ ኢኻ ትወጽእ፣ ብደይ ትምህርቲ። ሃያ ረበል ዓለሚን፣ "وجعل لكم السمع والأبصار والأفئدة قليلا ما تشكرون" ኢሉ። በቲ ዝወሃበካ ረቢ ዓይኒ፣ ኣእምሮ፣ ልቢ፣ በዘን ነገራት እዚኣተን ትመሃር። እዘን ከዓኒ እዚ መምሃሪ ክኸውን እንከሎ፣ እቲ ትምህርቲ ቀንዱ ካብ ረቢ እዩ ስብሓን ወተዓላ ዝወርድ። ረቢ ይብል ኣብ ክቡር ቁርኣኑ፣ "اقرأ باسم ربك الذي خلق، خلق الإنسان من علق، اقرأ وربك الأكرم، الرحمن علم القرآن، خلق الإنسان علمه البيان." ፈብሓቂ ትምህርቲ ናይ ኣዱንያ ይኹን ናይ ኣኽራ ካብ ረበል ዓለሚን እዩ ስብሓን ወተዓላ ዝወርድ። ረቢ ይብል ኣብ ክቡር ቁርኣኑ፣ "وما أوتيتم من العلم إلا قليلا." ፈዝኾነ ወዲ ሰብ ክመሃር እንከሎ፣ እቲ ቀንዲ ትምህርቲ ናቱ ዝወስዶ ዘሎ ካብ ረበል ዓለሚን እዩ ስብሓነ ወተዓላ። ሓኪም ይኹን፣ ኢንጂነር ይኹን፣ መካኒክ ይኹን፣ ኩሉ እዚ ትምህርቲ ካብ ረቢ እዩ። ረቢ ይብል ኣብ ክቡር ቁርኣኑ፣ "وعلم آدم الأسماء كلها." وعلم آدم الأسماء كلها. ፈረበል ዓለሚን ስብሓነ ወተዓላ ንኣደም መጀመርያ ክኸልቆ እንከሎ፣ ምስ ኸለቆ፣ ምስ ፈጠሮ፣ ወዲ ሰብ ምስ ፈጠሮ፣ ሰብ ምስ ኮነ፣ ምሂርዎ ክቡር ጎይታ። ረበል ዓለሚን ስብሓነ ወተዓላ ኩሉ ነገራት ኣብ ዱንያ ዘሎ፣ ኩሉ ሽማት፣ ኩሉ ነገር፣ ሓፂን ይኹን፣ ናይ መሬት ይኹን፣ ናይ ሰማይ ይኹን፣ ናይ ዝኾነ እንስሳ ይኹን፣ ናይ ኩሉ ትምህርቲ ረበል ዓለሚን ንኣደም ዓለይሂ ሰላም ከመይ ገይሩ ከም ዝናበር፣ ከመይ ገይሩ ከም ዝሰርሕ፣ ሓታ መስጊድ ንምስራሕ፣ ካዕባ ልሙሸረፋ ብመጀመርያ ክሰርሖ እንከሎ ኣደም ዓለይሂ ሰላም ሰሪሕዎ። ከምኡ እውን ቤተል መቅድስ ክሰርሕ እንከሎ ኣደም ዓለይሂ ሰላም መን ምሂርዎ? ከመይ ገይሩ ከም ዝኣመሰለ ክትሪኦ ከለኻ፣ እቲ ሃንደሳ ናይ ሙስተጢል ክትርኢ ከለኻ፣ እዚ ላይምክን ወዲ ሰብ ክፈጥሮ ኢላ ክመሃር ኣለዎ። ፈረበል ዓለሚን ስብሓነ ወተዓላ ምሂሩ ንወዲ ሰብ፣ "اقرأ باسم ربك الذي خلق، وعلم آدم الأسماء كلها." ሕጂ ሰይድና ጅብሪል ዓለይሂ ሰላም ቁርኣን ኣውሪድዎ ናብ ሰይድና መሓመድ ሰለላሁ ዐለይሂ ወሰለም። ሰይድና መሓመድ ተቐቢሎም ነቶም ተምሃሮ ናቶም ምሂሮም። እሶም ከዓ በዓል ሰሓባ ሪድዋኑላሂ ዓለይሂም። ኩሎም ሰሓባ ኣይኮኑን፣ 120,000 ሰሓባ ኩሎም ኣይኮኑን ቁርኣን ሓፊዞም። ላኪን ካብቶም ሰሓባ ረቢ ዝደለየሎም ቁርኣን ሓፊዝዎም፣ ከም በዓል ዘይድ ብን ሳብት፣ ኣቡበክር ስዲቅ፣ ዑስማን ብን ዓፋን፣ ዓብዱላህ ብን መስዑድ ብን እም ማዕበድ ዝበሃል፣ ዓብዱላህ ብን ዓባስ፣ እዚኣቶም ኩላቶም ሓፈዝቲ ቁርኣን እዮም። ተምሃሮ ረቢ ድማ ገይሩሎም፣ እቶም ታቢዒን ንታቢዒን። ሕጂ ኣብዚ ቦታ እዚ ኪታብ ልዕልም እንታይ ይዝክረልና? ኣብ ሻሻ ክትረኽብዎ ኢኹም። ይዝክረልና الإمام البخاري، باب ما جاء في العلم. قال الإمام البخاري رحمه الله تعالى: باب ما جاء في العلم وقوله تعالى: وقل رب زدني علما. قال: القراءة والعرض على المحدث ورأي الحسن الثوري ومالك القراءة جائزة. واحتج بعضهم في القراءة على العالم بحديث ضمام بن ثعلبة قال للنبي صلى الله عليه وسلم: الله أمرك أن نصلي الصلوات؟ قال: نعم. قال: فهذه قراءة على النبي صلى الله عليه وسلم، أخبر ضمام قومه بذلك فأجازوه. واحتج مالك بالصك يقرأ على القوم فيقولون أشهدنا فلان، ويقرأ ذلك قراءة عليهم، ويقرأ على المقرئ فيقول القارئ أقرأني فلان. ሕጂ እዚ ክቡራት ሰማዕትና እንታይ እዩ ዝብለና ዘሎ ኣልኢማም ኣልቡኻሪ? ይብል ኣሎ፣ ሰይድና ሙሓመድ ዓለይሂ ሰላቱ ወሰላም ቃል ደውፅዎ ካብ ኣፎም ኩሉ ዋሒ እዩ ካብ ረበል ዓለሚን። ወገሊኦም ሰሓባ እዚ ዋሒ እዚ ክሰምዑ ከለዉ ቃል ናይ ሰይድና ሙሓመድ ገሊኦም ሰሓባ ይፅሕፍዎ ነይሮም። ገሊኦም ከዓኒ መብዛሕቶም ከዓ ይፅሕፉ ይነበሩን። ሕጂ እቶም ሰሓባ ነዚ ኣሓዲስ ናይ ሰይድና ሙሓመድ ዓለይሂ ሰላቱ ወሰላም ዝሰምዕዎ ነቶም ደቆም ታቢዒን ምሂሮሞም። ሕጂ እዚ ካብ ያኒ في القرون المفضلة ድሕሪ 100 ዓመት ክፀሓፍ ጀሚሩ። እዚ ቃል ናይ ሰይድና ሙሓመድ ዓለይሂ ሰላም ቀደም ብወረ እዮም ነይሮም ዝዛረቡ ነይሮም። ኣነ ሰሚዐ፣ ኣነ ኸዓ ርኤ፣ ኣነ ቢለ ይብሉ ነይሮም። ሕጂ እዚታት ቃል ናይ ሰይድና ሙሓመድ ሰለላሁ ዐለይሂ ወሰለም ጸሚቖም፣ ጸሚቖም፣ ጸሚቖም ፈላጣት ምስ ኣበሉ 14,000 ቃል ናይ ሰይድና ሙሓመድ ዓለይሂ ሰላም ተረኺቡ። ቁርኣን ከሪም ትፈልጥዎ ኢኹም። ላኪን ቃል ናይ ሰይድና ሙሓመድ ዓለይሂ ሰላቱ ወሰላም ዝበልዎ 14,000። ንምንታይ? ለኣነ ሰይድና ሙሓመድ ዓለይሂ ሰላቱ ወሰላም ኩሉ ናብርኦም ትምህርቲ እዩ ነይሩ። ኣብ መስጊድ ይኸዱ ይምህሩ፣ ኣብ ሹቕ ይኸዱ ይምህሩ፣ ኣብ ገዞም ይኣትዉ ይምህሩ። እቲ ኣነባብራ ናቶም ትምህርቲ፣ እቲ ድቃሶም ትምህርቲ፣ እቲ ብልዖም ትምህርቲ፣ ሓታ ምስ ኣንስቶም ጸወታ ርክብ ክገብሩ ከለዉ ትምህርቲ እዩ። ፈሕጂ እምበኣር እቲ ትምህርቲ ናቶም ሰይድና ሙሓመድ وما ينطق عن الهوى إن هو إلا وحي يوحى ክብሉ ከለዉ፣ معذرة። ረሲዕናዮ እዚ ከይዓጽና። ኣሳምሑና። ዓደተ ንዓጽው ኢና ነርና። ኣሳምሑና እምበኣር። ኢዘን ሰይድና ሙሓመድ ሰለላሁ ዐለይሂ ወሰለም ከምዚ ገሮም ክምህሩ ከለዉ፣ وقالوا ما لهذا الرسول يأكل الطعام ويمشي في الأسواق። እንታይ ከመይ ደኣ ምሰለ ሰብ ኢሎም። እዚ ኸዓ ረበል ዓለሚን ስብሓነ ወተዓላ ልኡኽ ረቢ ልኢኹም እቲ ክምህረና ጽባሕ ንግሆ ሰብ ያዕኒ ንዑ ንምንታይ ነዚ ልኡኽ እዚ ደይ ተኸተልኩም ክበሃል እንከሎ ኣይረኣናዮን ኣይሰማዕናዮን ምእንቲ ከይበሃል። ሕጂ ንሕና ብዘበን ብድሕሪ ሰይድና መሓመድ ዝመጻእና እዚ ነገር እዚ ምእንቲ ከይንብል ኣይረኣናዮምን። ንሕና ሰይድና መሓመድ ብወረ ኢና ሰሚዕና እምበር ኣይረኣናዮምን ንምኸይበሃል ረበል ዓለሚን እቲ ትምህርቶም ኣጽኒሕልና። ትምህርቶም እቲ ዝበልዎ ቃል ከኣነሁም ምሳና ኣለዉ ሰለላሁ ዐለይሂ ወሰለም። ወሊዛሊክ ከም ዝኣመሰለ ድማ ቀነዋት ፈዳእያ ወመጃልስ ወመሳጊድ ኣብ ኩሉ ቦታ ትረኽቦ። ወትኸይድ ኣብ ህንዲ ሕፋዝ ትረክብ፣ ትኸይድ ዓዲ ሓበሻ ሕፋዝ ትረክብ፣ ትኸይድ ኣልመግሪብ ሕፋዝ ትረክብ፣ ትኸይድ ኣብ መካ ሕፋዝ ትረክብ። ኩሎም ሓፊዞም ቃል ናይ ሰይድና መሓመድ ሰለላሁ ዐለይሂ ወሰለም። ሰደቀ ላህ ክብል እንከሎ፣ ረቢ እንታይ ይብል ኣብ ክቡር ቁርኣኑ? ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን። ወዚክር ጥራይ ቁርኣን ከሪም ኣይኮነን። ሓታ ቃል ናይ ሰይድና መሓመድ ዚክሪ እዩ። ወሊዛሊክ ትርኢ ንስኻ ኣብ ኩሉ ዘበን ረበል ዓለሚን ዑለማ እሰድድ። ኣብ ዘበን እዚ በዓለ ሼኽ ናስር ዲን ኣልባኒ፣ በዓለ ሼኽ ኣቡ ኢስሓቅ ኣልሑወይኒ፣ በዓለ ሼኽ እብን ባዝ፣ እዚኣቶም ነዚ ዕልሚ እዚ ሒዞሞ። ወንኩሉ ሰብ ዳሕራይ ከኣ ረበል ዓለሚን ኣፍትይዎም። ኩሉ ሰብ ከም ዝፈትዎም ገይርዎም እቲ ክቕበል እቲ ትምህርቲ። ረቢ ይብል ኣብ ክቡር ቁርኣኑ፣ إن الذين آمنوا وعملوا الصالحات سيجعل لهم الرحمن ودا። ኣብ ልቢ ትፈትዎም፣ ክትሰምዖም ከለኻ ቃሎም ትፈትዎም። ሕጂ ንሕና ንሼኽ ናስረዲን ኣልባኒ ኣይረኣናዮን፣ ኣይተራኸብናን ገጽ ንገጽ፣ ላኪን ንፈትዎም። እቲ ትምህርቶም ከኣኒ ኣብ ኩሉ ጃሚዓት ረበል ዓለሚን ትምህርቲ ናቶም ዘርጊሕዎ። ኣብ ዝኾነ ዓዲ ዓበይቲ ዩኒቨርሲታት ትረክብ፣ ሼኽ ኣልኣልባኒ ሰሒሕ ተይልዋ ይቕበልዋ እዮም። ሼኽ ኣልኣልባኒ ደዒፍ ተይልዋ ይቕበልዋ እዮም። ብዘየገድስ ተጋግዩ ወላ ኣይተጋገየን፣ በሸሪ ክጋገ ይኽእል። ላኪን ከምኡ ደኣ መሰለ ቃል ክቕበል ሰብ ኣይረኣናን፣ ኢላ ናይ ሼኽ ኣልዲን ኣልኣልባኒ። እዚ እዩ ኸኣ እቲ ሕጂ ኣነ ኣብ ምንታይ እየ ክበጽሕ ደልየ ዘለኹ? እንታይ ይብሉኻ፣ ካብ ጉይ መዓል ክሳድ ምሓዝ ኣገባብ እዩ ዝነግረና ዘሎ ሰይድና ኣልኢማም ኣልቡኻሪ ረሒመሁላህ። እቲ ትምህርቲ ዝበልዎ ሰይድና መሓመድ ዓለይሂ ሰላም ምስ ገፍሐ ጽሒፎሞ እቶም ዑለማ፣ ገሊኦም ኣብ መጽሓፍቶም፣ ገሊኦም። ሕጂ ሲ ዓልም ቃል ክዛረብ እንከሎ ከም በዓል ኣልኢማም ማሊክ፣ ከም በዓል ኣልኢማም ኣሕመድ፣ ከም በዓል ኣልኢማም ሻፍዒ፣ ከም በዓል ኢማም ኣቡ ሓኒፋ፣ እዚኣቶም ኩሎም ዑለማ እዮም። ወኩሎም ነዚ ኣሓዲት ናይ ሰይድና መሓመድ ዓለይሂ ሰላቱ ወሰላም ኩሎም ሓፊዞሞ እዮም። በዓል ኢማም ኣሕመድ 1,000,000 ሓዲት ሓፊዙ። ኩሉ ሰሒሕ ኣይብለካን እየ፣ ላኪን ኩሉ ቃል ዝተባሃለ ኢሎሞ ሰይድና ኣሕመድ ሓፊዝዎ እዩ ኣልኢማም ኣሕመድ። ሊዛሊክ ዓብዪ መጽሓፍ ገዲፍልና፣ ሙስነድ ኣልኢማም ኣሕመድ ዝበሃል። ወዑለማ ብዙሓት ካብ ዘበን ኣልኢማም ኣሕመድ ኣትሒዝካ ክሳዕ ሎሚ ነዚ መጽሓፍ እዚ የንብብዎ፣ ይጽሕፍዎ፣ ይንቅሕዎ፣ ይውስኽሉ፣ የብርህዎ ጸቢቖም። ኣልኢማም ማሊክ ክታብ ኣልሙወጣእ ገዲፍልና ከይዱ። ሙወጣእ ኣልኢማም ማሊክ ማዕሩፍ። ኣልኢማም ማሊክ ድማ እዛ ሓዲስ እዚ ሕጂ እዚ ከመይ ደኣ ምዘለ ኣሓዲሱ 2,000ን ገለን ዘለዎ ሓዲስ እዩ ኣልኢማም ማሊክ። ወዑለማ መጺኦም ድማ ነዚ ብዛት ኣልማሊክያ ዝበሃሉ በዓል ኣልመጋርብ ነዚ እውን ኣጸቢቖም፣ ያኒ ኣብሪሆሞ፣ ወሲኾምሉ፣ ኣጽርዮሞ፣ ኣጽፊፎሞ፣ ሸርሕ ገይሮምሉ። ከልኢማም መሰለን እብን ዓብዱልበር፣ እብን ዓብዱልበር ንሙወጣእ ኢማም ማሊክ ብዙሕ ከዲምዎ። ወልኢማም ሻፊዒ ድማ በርዱ ኣለዎ ኣሓዲስ ዓን ነቢ ዓለይሂ ሰላቱ ወሰላም ዝሓፈዞ ሙስነድ ብኡ ዝቕበሎ፣ ላኪን ፍሉጥ ክታብ ናይ ኣሓዲስ ፍሉይ የብሉን ኣልኢማም ኣሻፊዒ፣ ከምኡ እውን ኣልኢማም ኣቡ ሓኒፋ። እዚኣቶም ኢዘን ፉቃሃ ሙሓዲሲን እዮም ኩላቶም፣ ፉቃሃ ወሙሓዲሲን። ወቲ ፍቅህ ኣይትረኽቦን ኢኻ ኢላ ካብ ቃል ናይ ሰይድና መሓመድ ሰለላሁ ዓለይሂ ወሰለም። እቲ መሰረት ናይ ፍቅሂ፣ መን ዩሪድ ላሁ ብሂ ኸይረን ዩፈቂሁ ፊዲን ክብሉና ከለዉ ሰይድና መሓመድ፣ ካብ ቃል ናይ ሰይድና መሓመድ ዓለይሂ ሰላቱ ወሰላም ኢኻ ትረኽቦ፣ ካብ ቃል ናይ ቁርኣን ኣልከሪም። ዳሕራይ ብኡ መጽእ ድማ ቋንቋ ናይ ዓረብኛ፣ ቋንቋ ናይ ዓረብኛ ንዕና ናሕው ወሰርፍ ተማሂርካ ትፈልጥ፣ ትርዳእ፣ እዚ እንታይ ማለት እዩ፣ እዚ ኸኣ ከመይ ይብሉ፣ እንታይ እዩ ትርጉሙ ኢልካ እቲ ቃላት ናይ ኣናሕው ትፈልጥ ማለት እዩ። ሕጂ ብዚ ኢልካ ባብ ማ ጃአ ፊል ዕልም፣ ያኒ ኣነ ኣብዚ ቦታ እዚ ክዝክረልካ እየ ብዛዕባ ናይ ትምህርቲ። ዕልም ማለት ትምህርቲ ማለት እዩ። ረቢ ይብል፣ ወቁል ረቢ ዚድኒ ዕልማ። እዛ እዚኣ ዓዚም ዝኾነት ኣያ። ቁርኣን ከሪም ኣይትረክብን ኢኻ ጠለብ ዝያዳ ኢላ ልዕልም፣ ትምህርቲ። ብትምህርቲ እዩ ሰብ ኣብ ጽቡቕ ዝበጽሕ። ዝተማሃረን ዘይተማሃረን ሓደ ኣይኮነን። ወረብ ኣልዓለሚን ኣዚዝዎ ንሰይድና መሓመድ ዱዓ ክገብር፣ ወቁል ረቢ ዚድኒ ዒልማ። ከምኡ እውን እመቶም ናይ ሰይድና መሓመድ ዓለይሂ ሰላቱ ወሰላም እመ ትምህርቲ እዮም። ሊዛሊክ ዱዓ ክገብሩ ግብኦም ከም ሰይድና መሓመድ ሰለላሁ ዓለይሂ ወሰለም። ወቁል ረቢ ዚድኒ ዒልማ ንብል። ንረቢ ስብሓነ ወተዓላ ንልምን ትምህርቲ ክውስኸና። ፈትምህርቲ እንድሕሪ ደኣ ረቢ ኣፍቲካ ብልብኻ ንኽትመሃር፣ ማዕናቱ ንስኻ ኣብ ጽቡቕ ቦታ እዩ ረቢ ስብሓነ ወተዓላ ደሊልካ ዘሎ። የርፈዕ ላሁ ለዚነ ኣመኑ ምንኩም ወለዚነ ኡቱ ልዕልመ ደረጃት፣ ደረጃት። ዝተማሃረን ዘይተማሃረን ሓደ ኣይኮነን። ወእቲ ትምህርቲ ፍልጠት እዩ። ግዴታ ኣይኮነን ክጽሕፍን ከንብብን ወዲ ሰብ። ላኪን ፍልጠት ተልይዎ ምሁር ይበሃል። እዚ ተማሂሩ እዩ ይበሃል። እዚኣተን ተማሂረን እየን ይበሃል። ኣኑ ትምህርቲ ንክትመሃር ብዙሕ ግዜ ወስደልካ። ሕጂ ዶክተር ንክትከውን መሰለን 7 ዓመት ትመሃር ወይ 6 ዓመት። 6 ዓመት ግደፎ፣ እቲ ናይ ቀዳማይ ክፍሊ ናይ ክሳዕ 12 ዝግደፎ፣ ማንም ሰብ እዩ ክሳዕ 12 ዝውድእ። ብድሕሪ 12 ዶክተር ንክትከውን ሓኪም 6 ዓመት የድልየካ። 6 ዓመት ከዓ ምስ ወዳእካ ከዓ ኣብ ተኸሱስ ንክትኣቱ። ተኸሱስ ማለት ብትግርኛ ተኸሱስ እንታይ ማለት ይፈልጥን፣ ላኪን ተኸሱስ ያኒ ናይ ዓፅሚ ወይ ናይ እዝኒ፣ ኣንፍ፣ ኡዝን፣ ሑንጅራ ወይ ሰበይቲ ድማ ናይ ውላዳ፣ ውላዳ ወኒሳእ ወውላዳ ንክትከውን ከዓ ክንድኡ ትምህርቲ የድልየካ፣ ክትፅሕፍ ኣለካ። ቀሊል ኣይኮነን። ክሳዕ ትኣርግ ትምሃር፣ ክሳዕ ትኣርግ። እዚ ኩሉ ትምህርቲ ድማ ቅንጣብ ኢና፣ ሓንቲ ንቁጣ ኢና ረኺብና ዘለና ካብ ትምህርቲ ናይ ረበል ዓለሚን። ረቢ ይብል ኣብ ክቡር ቁርኣኑ፣ "ወማ ኡቲቱ ሚነል ዒልሚ ኢላ ቀሊላ።" ወዲ ሰብ ቀዳይ ክልቀ ናቱ ንክትመሃሮ ዕድምኻ ውዳእ። ሓንጎል ጥራይ በስ ክትመሃር ዕድምኻ ውዳእ። ናይዛ ዓይኒ ጥራይ፣ ዓይኒ ከመይ ኢላ ትርኢ ዕድምኻ ውዳእ። ልቢ ከመይ ገይሩ ከም ዝሰርሕ፣ ኩሊት፣ ብንክርያስ፣ ከብዲ፣ እዚ ኣዕፅምቲ ዘሎ ኣብ ነብስና 360 ፋስል ኣለዎ። እዚ መን ኣፍሊጥዎም? ሰይድና መሓመድ ዓለይሂ ሰላቱ ወሰላም። ሃል ተማሂሮም ናይ ዓፅሚ? ፍዕለን ምስ ፈቐድዎ ሓካይም 360 ፋስል፣ መፋስል ናይ ወዲ ሰብ ኣለዎ ኣብ ነብስና። ወላሂ ትግረም ኢኻ። ፍዕለን ወማ የንጢቁ ዓኒል ሃዋ። ነሽሀድ ኣን ላ ኢላሃ ኢላላህ ወነሽሀድ ኣነ ሙሐመደን ረሱሉላህ። ሰይድና መሓመድ ዓለይሂ ሰላቱ ወሰላም ኣየንብቡን ኣይቀርኡን፣ ወላ ዩኒቨርሲታት ናይ ጃሚዐት ሃርቨርድ ኣይከዱን፣ ወላ ጃሚዐት ካሊፎርኒያ ኣይከዱን፣ ወላ ዓበይቲ ዩኒቨርሲታት ዘለዋ ኣብ ኣልማንያ ኣይከዱን። ብልዓክስ ኩሉ እዚኣቶም ካብ ትምህርቲ ናይ ሰይድና መሓመድ ዓለይሂ ሰላቱ ወሰላም ወሪዶም። ሕጂ ኣብዚ ረበል ዓለሚን ይብል፣ "ወቁል ረቢ ዚድኒ ዒልማ ወማ ኡቲቱም ሚነል ዒልሚ ኢላ ቀሊላ" ኢልና ክቡር ጎይታ፣ "ወቁል ረቢ ዚድኒ ዒልማ።" ሊዛሊክ ክቡራት ሰማዕትና ተማሃሩ፣ በጃኻትኩም ወደቅኹም መሃሩ ወኣንብቡ፣ ኣሪግና ኣይትበሉ። እተን ዓበይቲ ኣንስቲ እውን ንስኻትኩም ተማሃራ፣ ኣንብባ። ዓብዪ ትምህርቲ ድማ ቁርኣን ከሪም እዩ። ረበል ዓለሚን ኣብ ክቡር ቁርኣኑ እንታይ ይብል? ነቲ ትምህርቲ ደረጃ ናቱ ከፍልጠካ ኢሉ እዩ ረበል ዓለሚን። "ኣለም ተራ ኣነ ላሃ ኣንዘለ ሚነ ሰማኢ ማኣን ፈኣንበትና ብሂ ተመራትን ሙኽተሊፈን ኣልዋኑሃ።" ሕጂ እዚ ኣንዘልና ሚነ ሰማኢ ማኣን፣ እዚ ትምህርቲ ናይ ሰማይ ማይ ከመይ ገይሩ ከም ዝወርድ፣ ብኸመይ ኢሉ ከም ዝወርድ፣ እዚ ንበይኑ፣ ያኒ፣ ደካትራ ፈላጣት ኣለዎ። ኣንዘለ ሚነ ሰማኢ ማኣን ፈኣኽረጅና ብሂ ተመራትን ሙኽተሊፈን ኣልዋኑሃ። ናይዚኦም ድማ መማህራን ወፈላጣት ከ ኣለዎ። መሬት ከመይ ገይሩ ከም ዝበቁል፣ እንታይ ዓይነት ከም ዝበቁል፣ ከመይ ኢሉ ከም ዘብል፣ እቲ ፍርያት እንታይ ዓይነት የድልዮ። ተመራትን ሙኽተሊፈን ኣልዋኑሃ ኢልካ። ዝተፈላለየ ሕብርታት ኣለዎ። ቱፋሕ ሓሙሽተ፣ ሰለስተ ኣርባዕተ ዓይነት ሕብሪ ዘለዎ። እዚ ቦርቦሮኒ ክትሪኦ እንከለኻ ሓሙሽተ፣ ሰለስተ፣ ኣርባዕተ፣ ሓሙሽተ ሕብርታት ኣለዎ። እዚ ጉዕ በርበረ ንገዛእ ርእሱ ክትሪኦ ከለኻ እቲ ሕብሪ ናቱ ኸዓ ክጽብቕ መዓት እዩ። ስብሓነ መን ኸለቅ። እዚ ተመራትን ሙኽተሊፈን ኣልዋኑሃ። ወሚነል ጅባሊ፣ ኣብ ጂኦሎጂ ሕጂ ኣትዩ። ወሚነል ጅባሊ ጁደዱን ቢዱን ወሑምሩን ሙኽተሊፉን ኣልዋኑሃ። ሙኽተሊፍ፣ ሓታ እቲ ጎቦታት ገሊኡ፣ ያኒ፣ ቀይሕ፣ ሑምሩን፣ ገሊኡ ጻዕዳ፣ ገሊኡ ተኣሽሙ። ዳሕራይ ከኣ ኢልካ ወጋራቢቡ ሱድ። ጋራቢቡ ሱድ ሕብሪ ንበይኑ ዓይነቱ ስለ ዝኾነ ወጋራቢቡ ሱድ ኢሉ ፈልይዎ። ኣብዚ ብዙሕ ትምህርቲ ኣሎ። ናይ ጂኦሎጂያ ዝፈልጥዎ ንምንታይ ረበል ዓለሚን ከምዚ ኢሉ። ዳሕራይ ድማ ኢልካ ወሚነ ናሲ ወደዋቢ ወልኣንዓም። ወሚነ ናስ እዚ ናይ ሕክምና እዩ። ወሚነ ናስ ወደዋብ ድማ እዚ እቶም ሓካይም ናይ በይጠሪይን፣ እዞም ናይ ሓካይም ናይ እንስሳታት፣ ኣግማል፣ ኣቡዑር፣ ኣባጊዕ፣ ወዘተ። እዚኣቶም ወሚነ ናሲ ወደዋቢ። ኣብ ሓሸራት ዘሎ ትምህርቲ እዚታት፣ ሕጂ ኣብ ንህቢ ዘሎ ትምህርቲ፣ ኣብ ጻጸ ዘሎ ትምህርቲ፣ ወሚነ ናሲ ወደዋቢ ወልኣንዓም ሙኽተሊፉን ኣልዋኑሁ ከዛሊክ። ዳሕራይ እንታይ ኢሉ? ኢነማ የኽሻ ላሃ ምን ዒባዲሂ ልዑለማ። ፍዕለን፣ መማህራን ፈላጣት ነዚታት ክሪኡ እንከለዉ የስደመሞም፣ ይገርሞም እዩ። ማዕረ ክሳዕ ክንዲ ምንታይ ትምህርቲ ከም ዘሎ ኣብዚ ዱንያ እዚ። ዳሕራይ ይብሉኻ እዚ ተግባር ናይ ፈጣሪ እዩ። ኣላህ። ከመይ ዝኣምሰለ ፈጣሪ እዩ በጃኹም ኢለኩም። ትምህርትን ሓይልን ተመክሮ ዘለዎ ፈጣሪ እዩ ስብሓነ ወተዓላ። እዚ ብሓቂ ንዕኡ ኣምልኾትና ክንህብ፣ ንዕኡ ክነኽብር፣ ንዕኡ ክንሰግድ፣ ምእንትኡ ክንጸውም ይግብኣና። ሊዛሊክ እዞም ዓበይቲ ፈላጣት ብዙሓት ዘለዉ ኣብ ዓለም ትረኽቦም ካብ ክርስትና ናብ እስልምና ኣትዉ፣ ትረኽቦም ካብ የሁድያ ናብ ክርስትና ኣትዉ። ሓደ ካብኣቶም ሆፍማን ዝተባህለ ዓብይ ፈላጥ ነይሩ። ኣልማኒ፣ ካብ ወዲ ኣልማንያ እዩ። እዚ ሰብ እዚ ኣብ ኡመም ኣልሙተሒዳ ነይሩ። ዓብይ ቦታ ዝሓዘ፣ ዓብይ ሽመት ዝሓዘ እዩ ነይሩ። ሕጂ ስብሓንላህ፣ 50 ዓመት ወላ 40 ዓመት እምበር፣ 40 ዓመት ኣካይዱ ኣብ ክርስትና። ብድሕሪ ክርስትና ናይ እስልምና ቀሪኡ ኣንቢቡ። ዓብይ ፈላጥ እዩ፣ ሆፍማን ዝበሃል። ሰደልኩም እየ መፅሓፍ ናቱ እንሻ ኣላ። እዚ ሰብ እዚ 40 ዓመት ኣብ እስልምና፣ 40 ዓመት ኣብ ክርስትና ኣሕሊፍዎ። ቀዳማይ ክስታናይ ነይሩ፣ ዳሕራይ ኣስላማይ ኮይኑ ኣሕሊፍዎ። ብዙሕ ናይ እስልምና ጽሒፉ መጻሕፍቲ። ወጠብዓን ስለ ዝኣመነ፣ ብረቢ ስለ ዘበለ ካብ ስርሑ ወጺኡ ኣቢሉ ማለት እዩ። ወሊልኣሰፍ እቲ ትምህርቲ ናይ ዲን እንተ ደኣ ኮይኑ እቲ ሰብ የርሕቐካ፣ ኢርሃብ ይብለካ፣ ኣብ ዲን ስለ ዝኣተኻ ካብቲ ኩሉ ሽማትካ የርሕቐካ ማለት እዩ። ኣልሙሂም እቶም ፍሉጣት ሰባት ክቡራት ሰማዕትና፣ ብረቢ ስብሓነ ወተዓላ፣ ያኒ ፈላጣት ብረቢ ስብሓነ ወተዓላ ዝፈለጡ ድሕር ኣይብሉን እዮም ካብ እስልምና፣ ኣብ እስልምና ይኣትዉ። ኢዘን ሕጂ እዚታት ንሕና እምበኣር ክነንብብ ከለና እቲ ኣገባብ ዝነገሩና በዓል ሰይድና መሓመድ ሰለላሁ ዐለይሂ ወሰለም ከመይ ገይሩ እቲ ኣገባብ ናይታቶም እዩ ዝነግረና ዘሎ ንብለኩም። ኢልካ፣ እወ፣ ብሓጺሩ ቀደም ዑለማ ነዚ ኣሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም ከንብቡ ከለዉ ብክልተ ነገር ይነግሩና ነይሮም። እማ ብኣፎም ዝሓፈዝዎ ይዛረቡ፣ ወቶም ተማሃሮ ከኣ ጽሕፉ፣ ወይ ድማ ዝጸሓፍዎ ክታብ ከኣ ተማሃሮ የንብብዎ፣ ንሳቶም ከኣ ሰምዑ። በዘን ክልተ እዚኣተን ቅቡላት እየን ኢሎም፣ ቅቡላት እየን። ድሕሪ ደኣ ኣነ ክዛረብ ሰሚዕካኒ፣ ዘረባይ ሓፊዝካዮ ቅቡል እዩ። ወይ ከኣ መጽሓፈይ ኣንቢብካዮ፣ ኣነ ድማኒ ሰሚዐዮ፣ ሰሚዕዎ እዩ፣ ኣነ ካብቲ ሼኽ ናተይ ሰሚዐዮ እየ ኢልካ ክትዛረብ ኣፍቂድናልካ ኣለና ብሉ። እዚ እቲ ኣገባብ ነይሩ። ሎሚ ኣልሓምዱሊላህ እዚታት ኣየድልየናን ኣይንብል፣ ላኪን ኣልሓምዱሊላህ እቲ መጽሓፍቲ ስለ ተጻሓፈ፣ እቲ ትምህርቲ ስለ ዝገፈሐ፣ እዚ ነገር እዚ ብዙሕ ኣድላይነት የብሉን ክብለኩም ይኽእል። ኢላ እቶም ሙተኸሲሲን ዝኾኑ ነዚ ነገር እዚ እምበኣር እሕያእ ይገብሩሉ። ሊዛሊክ ንሕና ነንብብ ኣለና፣ ሓደተና፣ ሓደተና፣ ሓደተና እንዳበልና። ኣነ እውን ኣልሓምዱሊላህ ካብቶም መሻይኽ ናተይ ዘንበብክዎ ብስልስላ ክሳዕ ሰይድና ሙሓመድ ሰለላሁ ዐለይሂ ወሰለም ኣለኒ። ንዓኻትኩም እውን ተገዲሱ ሰብ ኢጃዛ ክወስድ ካባይ ዝደለየ ምንም ሽግር የለን፣ ኣለኒ ኣልሓምዱሊላህ። ካብ ብዙሓት መሻይኽ ኢጃዛ ዝወሰድክዎ ብስልስላ ኢላ ሰይድና ሙሓመድ ሰለላሁ ዐለይሂ ወሰለም። قال الإمام البخاري: حدثنا محمد بن سلام قال حدثنا محمد بن الحسن الواسطي عن عوف عن الحسن قال: لا بأس بالقراءة على العالم. ኮፍ ኢልካ ክተንብብ على العالم ዝበሎ እዚ ምንም ሽግር የለን። ከምኡ እውን قال الإمام البخاري رحمه الله: أخبرنا محمد بن يوسف الفربري وحدثنا محمد بن إسماعيل البخاري قال: حدثنا عبيد الله بن موسى عن سفيان قال: إذا قرئ على المحدث فلا بأس أن يقول حدثني. ዲና ንብል ዘለና እንተ ደኣ ኣብ ዓለም ኮፍ ኢልካ ቀሪእካ እሞ እቲ ዓለም ከኣኒ ኣጀዝቱካ ኢልካ ሓደተኒ ክትብል ምንም ሽግር የለን ኢልካ። وقال وسمعت أبا عاصم يقول عن مالك وسفيان القراءة على العالم وقراءته سواء. ስዋእን ሰሚዕካዮ ከንብብ ወይ ከዓ ንስኻ ሰሚዕካዮ ብኣፉ ቃል ክዛረብ ወይ ድማ ቀሪእካሉ ኩሉ ሓደ እዩ ኢሎም። ኣብዚ ብዙሕ ሽግር የለን። ኺላፍ ስለ ዝነበረ ኣብ መንጎ ዑለማ ናይ ዒራቅ፣ ዑለማ ኣኸሪን፣ ተደይ ሰሚዕካዮ ካብ ኣፍካ ቀሪኤ ኢልካ ኣይትበል እዩ ዝብሉ ዘለዉ። ብኸምዚ እዩ። እዚ ንምንታይ ንሕና ንዝክሮ? እንታይ እዩ ጥቕሙ? ጥቕሙ ንክትፈልጥ ሃይማኖትካ ብቐሊል ኣይኮነን መፂኡ። እስልምና እዚ ኩሉ ትምህርቲ ትሪእዎ ዘለኹም ኣብ ምሉእ ዓለም፣ ኣብ ምሉእ ዩኒቨርሲቲታት እንትርፊ ኤርትራ፣ መዓል ኣሰፍ ኤርትራ ሓንቲ ጃሚዓ የላን። እዚ ሰብ እዚ ኢሳያስ ዝበሃል ሰብ ጸላኢ ናይ እስልምና ስለ ዝኾነ ዩኒቨርሲቲታት ዓጽይዎ። የብልናን፣ ሓንቲ ዩኒቨርሲቲ ክንከፍት ኣይከኣልናን ደቅና ክንምህር። ከምኡ እውን እዚ ኩሉ መዓሂድ ዲን ኩሉ ዓጽይዎ፣ ትምህርትና ዲንና ንኸይንፈልጥ። ኣንጻር ናይ እስልምና፣ ኣንጻር ናይ ቁርኣን ከሪም ስለ ዝኾነ፣ ነቶም ኩሎም ፈላጣት ናህና ኣሲርዎም፣ እቶም ኩሎም ፈላጣት ናህና ዝተቐተለ መይቱ፣ ዝተኣሰረ ተኣሲሩ። ክሳብ ሕጂ ኣደም ሻዕባን ንህልኩም ቁርኣን እዩ ዝምህር ነይሩ። ላ ነወዊ ኣይነበሮ፣ ወላ ፍልጠት ናይ መሳርያታት ኣይነበሮ። ምእንትን እቶም 3000 ተማሃሮ ጽባሕ ንግሆ ሰራዊት ሙጃሂዲን ፊ ሰቢልላህ ንኸይኮይኑ ኢሉ ዓጽይዎ ኢሳያስ። ርኤ፣ ኣብ ካልእ ዓለም ተኸድካ፣ ኣብ ዝኾነ ዓለም፣ ኣብ ተንዛንያ፣ ኣብ ኡጋንዳ፣ ዩኒቨርሲቲ ጃምዓ ዘይለአት፣ ጎረባብትና፣ በዓል ሶማል ወጅቡቲ ኣለዉ ዩኒቨርሲቲታት ናይ እስልምና። በዓል ኢትዮጵያ ክንደይ ዩኒቨርሲቲታት ናይ እስልምና ኣሎ። ኢላ ንሕና ኤሪትራ መዓል ኣሰፍ የብልናን። ከመይ ኢልና ንሕና ኣስላም ነዚ ነገር እዚ ስቕ ኢልና ኣለና? ገርመኩም እዩ፣ ገርመኩም እዩ፣ ወላሂ ገርመና እዩ። ረቢ ርፍዓልና እዚ በላእ እዚ። ስለዚ እዚ ክንፈልጥ ትምህርትና ሃይማኖትና ስዩ ንጀና ዘእትወና። ስለዚ ሓቦ ንበል ምእንትን ጽባሕ ንግሆ እቶም ደቅና ከይልዕሉና ወጽባሕ ንግሆ ኣይተማሃርናን ኣይቀራእናን ንኸይብሉ እዚ ነገር እዚ ክንቃለስ ኣለና ኣብለኩም። والله تعالى أعلم، وصلى الله وسلم وبارك على نبينا محمد. على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا، فسيل الظيم في دمنا غزير.